ሱፐር ኣዝማሪኖ ወዲ ሻውል እዩ፣ ወደባ ሻውል እዩ። ወደባ ሻውል። He knows all the intrigues፣ ኩሉ ነገራት ይፈልጥ። ምስ መፀ ሽዑ he created ጌሶም ፂናሉ ኣይከኣለን፣ ኣብዩ። ጌሶ። ብጌሶ። ሽዑ ብዳጉሻ ንዓዲ ጥልያን ሰዲድና ማለት እዩ። ኦኬ። ናይ ዳጉሻ ገይሮም ንሳቶም they created ሓንቲ ስናቶ ሳፊ ዶክተር መኮነን። ኦኬ። ባሰ ሳፊ ምፅዋ እታ ብሪወረ ከማን ናብኣ ከይድና ምስኦም ከማን ተዘራሪብና። ሽዑ ጊታር ከመይ ተወልደ ረዳ ኢለዮ ሲ፣ ንጊታር ትግርኛ ዝመሃራስ ተወልደ ረዳ እዩ ኢሉኒ። ፀሃይቱ actually the last concert ኣነ ኣግቢረያ። ኣብ ላንደን ነይረ፣ over 20, 30,000 ሰብ መፂና ኣብ ፅርግያ። ፅርግያ። ሰለስተ መዓልቲ ተዓፅዩ ሎክ። ንሳ ገይረያ ማለት እዩ። ፍራይደይ ናይት ልክዕ ፕራይቬት ፓርቲ ጌርና ነርና ኣብ ላንደን ኣብ ኣዱሊስ ሬስቶራንት። ንፀሃይቱ ሳርፕራይዝ ጌርና። እንዳሰተዩ ይኹኑ ተፈላለዮም ስቲ ሞይቱ፣ ቆልዓ ሞይቱ። ናይቲ ካብቶም ክልተ ሞይቱ ነጊሮሞ ማለት እዩ። ሕጂ ቆልዓ ሽዑ ፈይጠ ከማን ቆልዓስ ብርሑስ ኢኻ፣ ሽዑ ኢኻ ትቐብሮ መስለኒ። እወ፣ እወ። ወኸይዶም ሲ ታሽሙ ገይሮም ማለት እዩ። ሰኺሮም ከሎ ከይዶም እቲ ቆልዓ ሒዞሞ ከይዶም። ሒዞሞ ነቲ ኦልሬዲ ነቲ ዝኹዕት ከዓ ነጊሮም እዮም ኩዓት ኢሎም። እንዳኸዱ ልክዕ ጥቓ መቓብር መፁ እቲ ቆልዓ ተሲኡ። ኣብ መቓብር ዝመፅእ? እወ። ከይቀበሮ ከሎ ተሲኡ። ዕልል እንዳበሉ ምሻለካ፣ ንሕና እኮ መሳኪንና እንዳበሉስ። ናብቲ ቀንዲ ሳርፕራይዝ ገይሩኒ ዘሎ ነገር ክመልሰልካ። ከመይ ሓሲብካዮ? ምስ ጉንዘራይ ኣብ ኤሪትሪያ ሚድያ ኔትወርክ ፈራዳይ ሾው። ሎሚ ኣነ ንዕዱመይ እየ ከይደዮ እምበር ዕዱመይ ናባይ ኣይመፀን። ጴጥሮስ ብርሃነ ይበሃል። ርሑስ ሓድሽ ዓመት። እንኳዕ ኣብፀሓና። ጴጥሮስ ብርሃነ፣ እንኳዕ ደሓን መጻኻ። እንኳዕ ደሓን ኣብ ገዛኻ ኮይነ እንኳዕ ደሓን መጻኻ። Thank you, thank you። እንኳዕ ደሓን ጸናሕካ። ሎሚ ብምኽንያት ርሑስ ሓድሽ ዓመት ምስ ተኸታተልትና ከላልየካ እየ። ጴጥሮስ ብርሃነ መን እዩ? ጴጥሮስ ብርሃነ ወዲ ብርሃነ ወልደኣብ፣ ኣደይ ከኣ ሰማይነሽ ልብሰ ቃል ትበሃል። ኣብ ኣስመራ ተወሊደ ዓብየ። I think 1985 end ንግሪክ ከይደ፣ ካብ ግሪክ ንካናዳ፣ almost 31 years ኣብ ካናዳ ገይረ ኣለኹ ማለት እዩ። ሕጂ ድሕሪኡ ከዓ move to States ማለት ሕጂ ዋሽንግተን ዲሲ ኣለኹ። ያ። ኣነ ንስኻ ሌላና ካብ ነዊሕ እንድዩ። ያ፣ ብሙዚቃ። ጸጉርኻ ንድሕሪት ፖኒ ቴይል ተኣሲሩ ከሎ እየ ዝዝክሮ። ኣብ ሙዚቃ ባሕሪ ብሓንሳብ ኢና ንነብር። ኣነ ሙዚቃ ኣዝየ እየ ዝፈቱ፣ ንስኻ ኸኣ ካባይ ንላዕሊ ኣዚኻ ሙዚቃ ትፈቱ። ኣብቲ ባሕሪ ሙዚቃ ኢኻ እውን ትነብር። እንታይ ሎሚ ጭሕመይ? ኦ፣ ኣክቹዋሊ ብኣክሲደንት እየ መፅየ። ዓብዪ ሓወይ ዓሪፉ ስለ ዘሎ፣ ብኸምኡ ቴድሮስ ብርሃነ ዝበሃል ማለት እዩ። ብናቱ ሓዘን እየ መፅየ። That's why እዘን ጭሕሚ ገና 40 ኣይኣኸለን ዘሎ። ጽንዓት ይሃብ። Thank you, thank you, my brother. መንግስተ ሰማይ የዋርሶ። ኣሜን። እንታይ ደኣ ቀሪብካለይ ዘለኻ ሎሚ? እዚኣ ሻውል ትበሃል ማለት እያ። ኣብ 2019 ኣብ ቶሮንቶ ካናዳ ታሽሙ ዝኾነት እያ ዝበቖለት። ሻውል፣ ካብ ኣባ ሻውል ዝወፀት እያ። ኣባ ሻውል። ኣብ ካናዳ ካብ 2019 ጀሚራ። 2019 ጁላይ። ኣብ ሓምለ። ያ፣ ብሉክ ላፎንቴን ዝበሃል ብሩ ማስተር ዝተሰርሐት እያ። እሞ ክንጥዕማ ዶ? Yes. ቺርስ። ዓፊራ። ሻውል። ነቲኦም ቀደም ናይ ሜሎቲ ቢራ ነይሮም፣ ሬክላም ዝገብሩ ዓብ ሰብኣይ በዓል ጭሕሚ ዘለዎም ምስ ዓፍሮም ንዕኡ ኣዘኻኺሩኒ። መቸም ኣነ ዝፈልጠካ ከምዚ ዓንተቦይ ዝገለጽኩልካ ኣብ ሙዚቃ ዓለም፣ ኣብ ሙዚቃ ዓለም ብዙሕ ግዜ እትገብሮ ነገር እንታይ እዩ ምስ ሙዚቃ ዝተኣሳሰረ? ኦኬ፣ ኣነ ቆልዓ ከለኹ I was a DJ። ካብ ቆልዓ ማለት እዩ። ኣብ ኣስመራ ከለኹ፣ ይወፃእ ከለኹ፣ we used to do party በዓል ካዛ ደል ኢታልያ፣ ካቴድራል ከማን ንገብር ነርና፣ ውሽጢ ካቴድራል። ብዙሕ ግዜ ከዓ እንዳ ሰብ ገዛ እንዳኸድና። ኣክቹዋሊ ንስኻ ከማን ኣርኪብካ ኣለኻ፣ እንዳ ሰፋ ኩቺ። እንዳ ሰፋ ኩቺ። እንዳ ሰፋ was the biggest ማለት እዩ። እንዳ ሰፋ ኩቺ ሽዑ እንታይ ሽሙ ንበር። ካብኡ ንግሪክ ምስ ወፃእኹ ከም ፕሮፌሽን ክሕዞ ጀሚረ ማለት እዩ። ኣብ ካናዳ ምስ ኣተኹ ሽዑ ፉል ታይም ስራሐይ ኮይና ማለት እዩ፣ ዲጄ። ዲጄ ፉል ታይም ስራሕካ። ፉል ታይም ስራሕ ገይረያ። ሆቴል ዝሰርሕ ነይረ፣ ዲጄ ጀሚረ። I was making good money ሽዑ ግዜ። ብጣዕሚ ዓብዪ ኮንሰርት ንገብር ነርና። እዚ ኢሉ ተባሂስ ሓደ 500 ሰብ መፃና ነይሩ። ገዛ ኢና ንካረ ነርና። ሆልስ ንካረ። ከምኡ እንዳገበርኩ፣ at least I stayed 4, 5 years ምስ ገበርኩ ሽዑ I was bored. I changed ናብ ፋሽን ሾው ማለት። ፋሽን ሾው ምስ ዲጄ እንዳገበርኩ ክገብር ጀሚረ። I think the first African show ኣብ ካናዳ ኣነ እየ ገይረ። ሞዴል ኢኻ ማለት ድዩ? No, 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 no. I bring the models። እወ። እንዳ ክዳውንቲ ኸይድ። እወ። ሽዑ ግዜ በዓል ለሻቶ ገለ ዝበሃል ነይሮም። ንዖም ከይደ ኣድቨርታይዝ ገብረልኩም ክዳውንትኹም እብሎም። ነተን ኣጓልቲ ኣምፅኤ ነቲ ሰብ የርእዮም ማለት something to attract ኢልና ጀመርናዮ እዩ። እወ። ሽዑ I think 92 ብዚ ምስ ኣተኹ good friend of mine ዲዛይነር ኣላ ፋና ስለ ትፈልጠኒ ነበረት በጃኻ ደይ ትገብር ትብለኒ ማለት እዩ። ፋሽን ሾው። ሽዑ ኣብዚ was a big controversy ነይሩ። ፋሽን ሾው እዚ ክግበር ድ ኣይግባን። ኣብ ጋዜጣታት ባእሲ እዩ ነይሩ። ኣብ መጨረሻ ኣይትኽእሉን ኢኹም ኢሎምና። እዚ ቢዩቲ ኮንተስት ኣይግበርን ኢሎምና። ሽዑ እታ ኮንሰፕት ቼንጅ ጌርናያ ማለት እዩ። ዲዛይነር ኣወዳዲርና ማለት፣ ቶፕ ዲዛይነርስ ናይ ኤርትራ ኩለን ተወዳዲረን። I think that's the first show ዝገበርናዮ 1993። I think መጀመርያ ዝገበርክዎ ኣብ ኤርትራስ ኣነ እየ ከማነ። ኣበይ ነይሩ እቲ ቦታ? ኣብ ማዘጋጃ ቤት። ማዘጋጃ ቤት። ሽዑ ካልኣይ ግዜ ፖፑላሪቲ ስለ ዝበዝሓ ሽዑ ግዜ ክድገም ኣለዋ ኢለ። ሽዑ ብኻልእ ዲዛይን ጌርና ሞር ብትራዲሽናል ኣብ ኤክስፖ ጌርናያ። ሽሕን ገለን ሰብ እያ። That was one of the biggest show ዝገበርናዮ ማለት እዩ። ያ። ያ። ቅድሚኡ ትገብሮ ዝነበርካ ኣብ ካናዳ ትገብሮ ዝነበርካ ሾው ኣበይ ኢኻ ትገብሮ? ኣበይ ቦታ? ኣብ ገዛኻ ድዩ? ወይ ገዛ ተኻሪኻ ድዩ? ወይ ኣብ ጎደናታት ድዩ? ኖ፣ ኖ፣ መብዛሕትኡ ግዜ ሆል ንካረ። ተዘይኮነ ግን ናይት ክላብ እንዳኸድና ሃየር ገብሩና ማለት እዩ። ዳሕራይ ከዓ ሬስቶራንት፣ ኤቭሪ ሬስቶራንት እንዳኸድና ፕሮሞት ንገብረን ማለት እዩ። ናይቲ ሳውንድ ሲስተም ይኸፍሉልና፣ ንሕና ካቨር ቻርጅ ኢና ንወስድ። ዩዥዋል $10 ካቨር ቻርጅ ትገብር፣ ሽዑ ግዜ ብዙሕ እዩ ነይሩ። ብኸምኡ እንዳገበርና ታስቡ ንገብር ማለት እዩ። ሽዑ ኣብ መዓስ እየ፣ I think 94 ኣብዛ ኣትየ ነይረ፣ ብዙሕ ገይረ ማለት እዩ። I was doing a lot of fashion show። ካብቶም ፈንቅል ንሕና ኣነ ምስ ወዲ ዓንዲ ኢና ጀሚርና። መጀመርያ ሾው ናይ ፈንቅል ንሕና ኢና ጌርና። ኣብ ባሕሪ ታስሙ ዘለዋ ታስሙ ዘተና ስክሪን ጌርና፣ ባርቢኪው በዓል was one of the best show ዝገበርና 94። ናይ ግመል ሾው ዝነበረሉ። ፈንቅልሲ two times ገይረላ ኣለኹ ሾው። ሾው ጌርካላ? ያ፣ ድሕሪ mostly I used to promote ደረፍቲ ኩላቶም ማለት እዩ። ናብ ፕሮሞሽን ከዓ ኣትየ ሽዑ ማለት እዩ። ዋው። እቲ ሕጂ ፋሽን ሾው እንታይ እዩ እቲ ትጥቀመሉ ኤለመንትስ ኣብቲ ፋሽን ሾው? ሃገራውነት ኣለዎ ድዩ? ናይ ባህልና ክዳውንቲ ኣለዎ ድዩ? ወይስ ሞደርን ኣልባሳት እዩ? ሓንቲ እታ መጀመርያ ዝገበርናያ ናይ ዲዛይነር ውድድር እዩ ነይሩ። ዲዛይነርስ። ሽዑ ኣክቹዋሊ ሓንቲ ሓንፈፅ እያ ጥቓ ኣብዚ ካራበል ዘላ እሳ ወሲዳታ ነይራ። በዓል ፋና ትበሃል ኣላ ኣብዚ ንፍዕቲ ዲዛይነር፣ በዓል ሳትን ነይረን። ጽቡቕ ዝገበራ ማለት እዩ። እታ ካልኣይቲ ግን ኩሉ ሳዕ you have to change the concept፣ ነቲ ሰብሲ ሰርፕራይዝ ትገብሮ ኣለካ። እታ ሓንቲ ግን እንታይ ጌርና፣ ትራዲሽናል ጌርና፣ እዚ እንታይ ዝበሃል፣ እዚ ዕትሮ ተሸኪመን ገለ ምን፣ it was a different concept ኢና ጌርናዮ። ባህላዊ። ባህላዊ ጌርናያ። ንሳ ሞር ሳክሰስ ነይርዋ፣ ሞር ንሳ ፈትዮማ ሰብ። እቲ ክሬቲቭ። ኣክቹዋሊ ሰላማዊት ኩቺ። እወ፣ ሳልፈ ሰብ። ኦልዌይስ ሰላማዊት እንታይ ትብለኒ፣ I never seen ፔሮ እታ ኮንሰፕት ያስ was amazing ትብለኒ። እወ። ያ፣ እቲ ናይ ባህሊ ነቲ እወ፣ እወ፣ ወይ ኣብቲ ድሕሪ እንታይ ትብሎ፣ ኣቑሑት ነይሩ፣ ሳዕርታት ንገብር፣ ገለ ብዙሕ ሰብ ሓገዝ ነይሩና። እወ። ያ፣ was really creative idea ነይሩ። ኣብዚ ኣፍሪካን ዝኾነ ኸ ብደረጃ ኣህጉር ትገብሮ ፋሽን ሾውስ ነይሩ ድዩ? The first fashion show ዝገበርክዋ was success። ሽዑ ምስ ሓደ ኢትዮጵያዊ ኣሰግድ ዝበሃል we did African show ጌርና፣ ግን ክሪኤቲቭ እሱ ኣርቲስት እዩ ነይሩ። ነተን ኣጓልት ሕብሪ እንዳለኸና we did it ማለት ኣፍሮ ፋሽን ሾው። እወ። እታ ሳልሰይቲ ግን ምስ ኤበኒ መጋዚን ግለኖራ ትበሃል ነይራ ሽዑ ግዜ፣ ምስኣ ኮይና as a private person ጌርና biggest African show ጌርና was like about 900 ሰባት ኢና ሽዑ ግዜ። ግን we used to bring big promoter DJs ካ ነምፅእ ነርና ማለት እዩ። እቲ ካምፓኒ እንታይ እዩ? እቲ መጋዚን እንታይ እዩ? ኤበኒ መጋዚን። ኤበኒ እዚ ዓለም ዝፈልጦ። ኣብ ኤበኒ መጋዚን ኤዲተር ቺፍ ዝነበረት ኣብ ካናዳ ምስኣ ሰሪሐ ኣለኹ። ናይ መፀለምቲ እዩ። ሓደ ሓደ ኣብ ፔጅስ ገለ ገለ ርኢ ነይረ ቀደም። እቲ ከለር ኣዝዩ ፅቡቅ እዩ። ናይተን ናይ ኣፍሪቃውያን ናብ ቡን ገፁ ይኸይድ፣ ፅልም ዝበለ ይሕወሶ ምስቲ ነዋሕቲ ምዃነን እተን ናይ ኣፍሪቃ ደቂ ኣንስትዮ እውን ብዙሕ። እቲ መጋዚን ሲ ኣዝዩ ፖፑላር ኣዝዩ ፌመስ ዝኾነ መጋዚን እዩ፣ ውሩይ መጋዚን እዩ። ከመይ ሰሪሕካ ምስኡ? ኖ ኖ፣ ዳሕራይ ናይ ፀለምቲ ሲሪየስ ኣትየ ነይረ። ናይ ቢኪኒ ሾው ንገብር ነርና። Actually I have some pictures ከማን። ሓበሻ መጀመርያ ክንገብር ኮና ፋሽን ሾው actually all was my friends ነይረ። መስሓቂ ነይሩ። ሰብ ክመፅእ ከሎ ፅውዐን ሃድማ was fun ነይሩ። ዳሕራይ ግን ሲሪየስ ሲሪየስ እንዳኾነ እቶም እንዳ ክዳውንቲ ከዓ ክልሙኑኒ ጀሚሮም። ሽዑ ኣቑሑቶም ፕሮሞት ክገብሩ ሽዑ there was money ነይርዎ ማለት እዩ፣ ኣቱ ነይሩ። ሽዑ mostly ከዓ in the 90s ከዓ ዶላር fundraising። ሽዑ ኩሎም ደረፍቲ የምፅኦም ነይረ፣ ፃውቶም ነይረ። ንሳ ነይራ 1990 2000 ሽዑ ሬስቶራንት ፔሮ ሬስቶራንት ከፊተ ማለት for the first time ኣብ ካናዳ። ፔሮ ሬስቶራንት። ፔሮ ሬስቶራንት ኣብ ብሉር ስትሪት ማለት እዩ። ምስ ከፈትኩዋ was a bad area፣ ብጣዕሚ ክፉእ ኤርያ እዩ ነይሩ። ቦታ። እቲ ኤርያ። እንታይ እንዳ ዕግርግር? እንዳ ዕግርግር highest crime ዝነበሮ ኤርያ እዩ ነይሩ። ሕጂ ሓደ ዓርኪ ኣሎ ባሽኖ ዝበሃል ሎየርስ ሒዙ መፂኡ ማለት እዩ፣ ፓርቲ ገይሩ በሊዖም ገለመለ እንታይ ይብልዎ፣ ብጣዕሚ ፅቡቅ ምግቢ ነይሩ ኢሎሞ። ኣብዚ ኤርያ ግን ፋሚሊኻ ሒዝካ ክትመፅእ ኣይትኽእልን ኢኻ ኢሎሞ። ሽዑ ኣነ ኣይነግረኒ ሽዑ ኢለዮ እባ ከምኣ ተኮይና I have to change the street ኢለ። ንሜየር ከይደ ሽዑ ንሜየር ከይደ ዘራሪበዮ ገለመለ እንታይ ኢሉኒ፣ እንድሕር ፈሪምካ ናይ ሬስቶራንት ኣብቲ ኤርያ ዘሎ ኩላቶም ሳፖርት ክገብሩ ተኮይኖም ክበካ ክእል ላይሰንስ እዩ። ነቶም ኩለን ሬስቶራንት ኦነርስ ኣዕሩኽቲ እዮም ነይሮም፣ ኢንዲያንስ ቻይና ገለመለ እዮም። ንኩሎም ኣፈሪመ ቴስት ኦፍ ኣፍሪካ ትብል ሾው ገይረ ማለት እዩ። ቴስት ኦፍ ኣፍሪካ። ምግቢ ናይ ኣፍሪካታት ቴስት ገብርዎ ንመጀመርያ ግዜ። The longest road in the world is Bloor Street and Yonge Street። ኣብ ካናዳ ድዩ? እዋ፣ ብሉር ስትሪት ዓፀዮ ማለት እዩ። ምስ ዴፒቲ ሜየር ጆ ፓንታሎን ከይድና መሪቕናዮ ማለት እዩ። ኦቨር 20 30,000 ሰብ መፂና ኣብ ፅርግያ። ፅርግያ። ሰለስተ መዓልቲ ተዓፅዩ ሎክ ንሳ ገይረያ ማለት እዩ። Was a success። ኣብ ቲቪ ነይረ፣ I was መጋዚናት ወፅየ ኩሉ ታሽሙ ገይሮምኒ። ሽዑ ምስ ሞር ኮኔክሽን ሽዑ ምቶም ጥልያን ጀሚረ ማለት እዩ። በዓል ሕጂ ናብ ፍራንኮ ሮቫዚ ማለት እዩ። He's my best friend ኣብ ቶሮንቶ፣ ዶሜኒክ ባዚሊ፣ ዶሜኒክ ቢያንኪ። ሞስትሊ ሕጂ ኣብ ናይ ፃዓዱ ቢዝነስ ኣትየ ማለት እዩ። ሬስቶራንት እየ ነይረ። እዚኦም ኣዝዮም ፍሉጣት ሰባት እዮም። ሕጂ እታ ባር ናትካ እንታይ እያ ትበሃል? ፔሮ። ሬስቶራንተ? ፔሮ ታሕቲ እያ ከዓ ታሽሙ ነይርዋ ማለት እዩ። ከምዚ ጃዝ ባር ገለ ከዓ ጀሚረ ነይረ ማለት እዩ። ተዋሊ ምስ በዓል ናይ ቢሊ ሃሊደይ ድራመር ዝነበረ ኣርቻሊ ኣብ ገዛ ይፃወት ነይሩ። እቲ ናይ ጃዝ ሙዚቃ ኣብቲ ናህና ኮሚኒቲ ከመይ እዩ ተቐባልነቱ? ናትና ሞስትሊ ሶል እዩ። ሶል እዩ ዝፈቱ። ሶል ሚዚክ ኢና ንሕና ንፈቱ። ጃዝ ግን I was collector። I collect music ኣነ ኦቨር 10,000 ሬከርድስ እዩ ዘለኒ። 10,000 ሪከርድ ኣለካ? ኦቨር 10,000 ሬከርድስ ኣለኒ። 10,000 ሪከርድ። ኦቨር 7,000 ሲዲስ ኣለኒ። ዘገርም ነገር እዩ። እሞ ዓብዪ ዓብዪ እንታይ ዝበሃል እዩ? I collect, nobody go, ኣይወዳደርን። ዘለኒ ሬከርድስ is very very expensive። በዓል ኢቫን ፌር The Beach Is Black ካብ ጃፓን እየ ገዚአ 480 ዶላር። ዘይብለይ ሬከርድ የለን። I collect music። እዚ ናይ FM ናይ ቃኘው ስቴሽን ፈነወታት ፀሊኡካ ድኸውን? እንታይ ፀሊእካ? That's why ንሕና we grow up with soul music ከም በዓል ኣቦታትና ገለ መለ። I don't know። ኣነ ኩሉ ሳዕ ሕጂ ሜሞሪ ዘለኒ ኣሰፋው እዩ፣ ኣሰፋው ኩጂ። እወ። Black is black ትብል ደርፊ ነይራቱ። ዝክራ እየ። ኩሉ ሳዕ ኣብ ሓንጎለይ ስለ ዝነበረስ ካብ ስደት ምስ መፃና ድሕሪ ነፃነት ማለት እዩ። ከይደ ሃባ ኢለዮ፣ ሂብኒ ንሱ፣ I have it still ምሳይ። Black and black. Black is black. Black is black. Black is black. I want my baby back. That's ናይ ጀምስ ብራውን ደርፊ ድዩ? No, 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 no. እዚኦም ዊልሰን ፒኬት? I think Rare Earth እዮም። Rare Earth ድዮም? እዮም። Black is black. I think so. I'm not sure. ሜሞሪ ቁርተይ ዝሕት ኣሎ። በዓል ሮይሲ። Yeah. And then I remember the biggest እቲ መስሓቕ ዝነበረ ሽዑ ግዜ ሲዲ ሒዘ ኣትየ ነይረ። መጀመርያ ዝመጻእኩሉ ሲዲ ሒዘ ኣብዚ ኣስመራ ኣትየ። እወ። ሲዲ ነበረ። ምስ ፕሌየር ሒዘ ኣትየ። ሽዑ ፓርትታት ንገብር ነርና ብዙሕ ገዛውቲ። እወ፣ ሓደ ከማን ስዕስዕ ነርካ ኣብ ሳና። እዋ። ጽቡቕ ኣሕሊፍና ኢና። ግዜ ቁሩብ ተጠቒምናሉ ኢና፣ ሳዕሲዕናሉ፣ ተዘናጊዕናሉ። ምስቲ ኢፎርያ ናይ ናጽነት ዝነበረ ሓጎስን ገለን፣ That's the first time መጻና ምስ ትርሓስ ኣሰፋው። ትርሓስ ኣሰፋው። ምስኣ ኮይንና ብሓንሳእ ኢና ሽዑ ኣቲና። I think we stayed ዓመት ወርሕን ገለመለን ጌርና። ሽዑ ፈትየዮ ካልኣይ ግዜ ተመሊሰ ማለት እዩ። እንደገና ቆልዑት ሒዘ። ካብቶም ሽዑ ኣብ ቃኘው ሙዚቃ ዘቕርቡ ዝነበሩ ናይ ዲጄ ዝምባሌታት ስለ ዘለካ ንመን ትዝክር? ኦ፣ ወዲ ዓንዱ። ወዲ ዓንዱ። ወዲ ዓንዱ ሙዚቃ ታሽሙ እዩ። ሄቪ፣ ሄቪ። እወ። And then ዘመረት። ዘመረት። ዘመረት ብጣዕሚ ታሽሙ ገብር እዩ። ድሓር ሳርፕራይዝ ዝገብረካ ኸ ሓደ በዓልቲ ጥራዝ ናይ ቤት ትምህርተይሲ ብምሉኡ ናይ ቃኘው ስቴሽን ደርፍታት መሊአዮ ተምሃራይ ከለኹ። ኣጋጣሚ እታ ጥራዝ ሓደ ሰብ ግርማይ ገዛኢ ዝበሃል ኣብ ዋሽንግተን ዲሲ ይቕመጥ። ሕጂ ኣብ ኣሜሪካ ምስ ከደ ትምህርቲ ናይ ሕክምና ክቕጽል ደልዩ፣ ድረሰር እዩ ነይሩ። ሕጂ ንሓፍቱ ኩሉ መጽሓፍተይ ጥራዛውተይ ገለ ስደድለይ ምስ በላ፣ ኣነ ኣብቲ ገዝኦም ንሱ ኣሕመድ ዓብደላ ገለ ነማስ ስለ ዝነበርና፣ እታ ጥራዝ ኣብኡ ረሲዐያ፣ ኣብኡ ምስ ተረፈት፣ እታ ጓል ከኣ ጥራዝ ናቱ መሲልዋ ሰዲዳ፣ እታ ሓፍቱ ሰዲዳትሉ፣ ድሕሪ ናጽነት ሒዝዋ መጺኡ። ተርእየካ እያ እታ ክስታይ። ቤላ ኮፒያት ናይ ቀደም እዩ። በዚ ጂኦግራፍ ኣሎ፣ በዚ ባዮሎጂ ኣሎ፣ በዚ ኬሚስትሪ ኣሎ፣ ኣብቲ ማእከል ደርፍታት። እዚ ትብሎ ዘለኻ ብላክ ኢዝ ብላክ፣ ናይ በዓል ሬር ኤርዝ፣ ናይ ኩሎም፣ ናይ ኩሎም። ናይ ሙዚቃ ሲ ሓደ ካብቶም ፕሬዘንት ዝገብሩ ዝነበሩ ትዝክር እንተኮይንካ፣ ቦስመን ኣይ ላቭ ዝበሃል ነይሩ። ቀዳምን ሰንበትን ሙዚቃ ገለ ዘቕርብ ናይ ጸለምቲ ሶል ኢና ንፈቱ ነይርና ኣብቲ ግዜ እቲ። ኣብዛ ፊት ገዛና እዚኣ እወ። ጸለምቲ ኣሜሪካውያን ነይሮም። ጸለምቲ ኣሜሪካውያን። ቆልዑ ከለና እዚ ከፋቲ ነይሩ ቀደም። እወ። ዕጽው ኣይነበረን። ኣይነበሮን። እዚ ገዛውቲ ተሰርሐ ግዜ ምስ መጽአ ተሸፊኑ እምበር ከፋቲ ነይሩ። እወ። ፓርቲ ገይሮም፣ there was a time ናይ ጄምስ ብራውን ኩሉ ሳዕ ብእዝነይ ኣላ። ግን the disco version እያ። It took me almost 20 something years ክረኽባ። ንክትረኽባ። እወ። ድሕሪ ክንደይ ረኺበያ ኣብ ጀርመን ናብ ቴድሮስ ምስ ከድኩ። ግን እዚ ናይ ቃኘው ዝካየድ ዝነበረ ፈተነ ኣብ ገሊኡ ክስታይ ኣሎ ድዩ ኣብ ኣሜሪካ ክሳብ ሕጂ ይመስለኒ? I think most እቲ ሶል ቢት እወ። ኣብ ጸለምቲ እዩ ተሪፉ። እወ። ሕጂ ከም በዓል ስታክስ ተሪኢኻ ሕጂ ሬከርድ ነበር፣ they are mostly ናብ ጸለምቲ እዮም ነይሮም። እቶም ጸዓዲ ይሰምዑን እዮም ነይሮም። ሕጂ እቲ ንሕና ምስ መጻና ቀደም ዝክር ታሽሙ እንተኮይኑ every CD cover ወይ ሬከርድ ብድሕሪት ኣሎ ሂስትሪ። ሂስትሪ ኣሎ። ሂስትሪ ኢና ነንብብ ነርና። እወ። ሓፍተይ እኮ እቲ መጀመርያ ምስ ከድኩ ካናዳ ኣልጋነሽ ዲስኮ ገዚአስ ብትሕቲ ዓራት ኣጽኒሐዮ ረኺባቶ። ሽዑ ኢላ ትመሃር ዲኻ? ወላ ሙዚቃ ኸስ ትመሃርኒ ሓይላት። ኖ፣ ኖ፣ ሙዚቃ ኢለያ። ከማ ትገብር ተኾንካ you are out ኢላት። ወፂኤ ሽዑ ንበይነይ ሓድሽ ህይወት ጀሚርካ። ሽዑ ኣነ በረኸት ኣሰፋው ትርሓስ we were roommates ክንደይ ዓመት። ኣሰፋው ኩችበት ምሳና ነብር ነይሩ። Was one of the best time, I think so. ብዋጋ ትምህርቲ ናብ ሙዚቃ። ናብ ሙዚቃ። ናብ ሙዚቃ ዓለም። በረኸት he went to school፣ በረኸት ትምህርቲ ኣትይዋ። ኣነ ናብ ሙዚቃ ኣትየ ማለት እዩ። እዞም ናይ ሰብዓታት ደረፍትና፣ ሙዚቀኛታትና ብኡ ዝተጸልዉ ዶ ኮይኑ ይስምዓካ? ኦ፣ ኩሉ ሕጂ ናይ ዑስማን ሕጂ ኣይፋልካን ግርነተይ እንድሕር ርኢኻያ ሕጂ ናይ መን ስሙ እያ? እዞም ቡከር ቲ ኤንድ ኤምጂስ እቲ ቢት ተሪኢኻዮ። እወ። ነገር ቀደም ሳምፕል እዮም ክገብሩ ነይሮም። እወ። That's why እዚ 1991 ምስ መጻና እንታይ ጌርና? እዚ እንዳ በዓል ኮታሪ ገለ ኸይድና፣ እዚ ኩሉ ሬከርድ ኢና ገዚእና፣ በብ2 ቅርሺ። በብ2 ቅርሺ። 2 ቅርሺ ብዙሕ እዩ። ብዙሕ እዩ። በብ2 ቅርሺ ገዚእናዮ፣ ናይ በዓል በረኸት መንግስተኣብ ኣለኒ፣ ናይ ፀሃይቱ፣ ናይ በዓል ወዲ ፊሊፖ፣ ብዙሕ ብዙሕ ደርፍታት ዘለኒ። ኩሉ እቲ ሬከርድ ገዚእና፣ ሽዑ ታሽሙ ጌርናዮ ማለት እዩ። ጂራ ዲስኮ ናብ ሲዲ ነሕልፎ ነይርና። እወ። ወዲ ፊሊፖ ኣብ ሙዚቃ እንዲና ዘለና። ወዲ ፊሊፖ ዝያዳ ብናይ ጢልያን ሙዚቃ ዶ ይጽሎ ወላ በዚ ናይ ቃኘው ስቴሽን? ኖ፣ ኖ፣ ኩላቶም most 90% ቃኘው እዮም። ብናይ ቃኘው እዮም ዝጽለዉ። Something you have to sample from it። ካብ ገለስ ክመጽእ ኣለዎ። እምበር ኣይከውን። ሕጂ መብዛሕትኦም እኮ ኣብ ጓይላ ከማን ሓይሎም ኣይነበርና፣ ሞደርን እዩ ነይሩ። ድሕሪ ሄቪ ዝነበሩ። ኣብ ገለ ዕላልና እዩ መስለኒ፣ ቅድሚ እዚ ኢንተርቪው ምጅማርና፣ ዓብደላ ኣቡበከር፣ እቲ ኣዝዩ ውሩይ ኪቦርድ፣ ንወዲ ፊሊፖ ደርፊ ኣዳልዩሉ ነይሩ ዶ? ናይ የማነ ኪዳነ እዩ ታሽሙ ዝገብር። እታ ሬከርድስ they couldn't find ታሽሙ። ንዓይ ረኺቦምኒ ማለት እታ ሬከርድ ሰይደሎም ማለት ክሰምዕዋ። ናይ ፊሊፖ፣ ወዲ ፊሊፖ ድያ ናይ መነሽሙ? I think ናይ ወዲ ፊሊፖ እያ እታ ዝገበራ። እታ ስሎው ጃም ኣላ። ናይ ወዲ ፊሊፖ ደርፍታት መቸም ኣዝዮም ፍሉያት እዮም ነይሮም። ወላ ብቅዲ ወላ ብጣዕሚ ኣዝዮም ፍሉያት እዮም ነይሮም። ከምኡ ሙዚቃ የለን። ስጋዕ ሕጂ if you go, there is no way you can compare it። ናይ 67 ዝነበረ ሙዚቃ። እወ። You can't። ዝያዳ ዘመናዊ ሙዚቃ እዩ። ሞደርን፣ ካልኣይ ከኣ ወላ እቲ the way they dress፣ ኩሉ ነገር እቲ ካልቸራል እንድሕር ርኢኻዮም፣ ንሕና እኮ ንፈልጦም ኢና፣ ናይ በዓል ባባ ደርፊ እዩ። ትረድእ ኣላ። ግን ናይ ኣቦኻ እንዳሰማዕካ ስለ ትዓቢ always ኣብ ሓንጎልና ኣሎ። እወ። እትው ክብል ከለኹ ምስዛ ኣባሻውል ኣተኣሳሲርካ ኢኻ መስለኒ። ኣብዛ ገዛ እትው ኣባሻውል ዝባን ጨርሒ ትብል ደርፊ ናይ ጸሃይቱ። ናይ ጸሃይቱ። ጸሃይቱ ሶል ሲስተር። ጸሃይቱ actually the last concert ኣነ እየ ገይረያ። ኣብ ላንደን ነይረ፣ በዓል የማነ ኪዳነን የማነ ኪዳነ ዝብለለ ግበር እብለኒ እሞ እንታይ ኢለ ሕጂ ኣነ ኣወዝ ሓሚመ እየ ነይረ ሽዑ። ግበር እብለኒ፣ ኦኬ ንብሎ፣ ተረኣኽዎም ኩሎም እቶም ደረፍቲ ማለት እዩ። The heavy guns ማለት እዩ። ሃይለ ገብሩ፣ ዑስማን፣ ኣብራር፣ ሰላም ስዩም፣ የማነ ኪዳነ፣ ካሕሳይ በርሀ፣ ኩላቶም ኣብ ለንደን ሾው ኸውን ማለት እዩ። ከዋኽብቲ። እሞ እንታይ ደኣ ካብ ተራኸቡሲ ገለ ኣይድያ ደይ ንገብር ኢና፣ ኤሪትሪያ ሚውዚክ ኣዋርድስ ንግበር ተባሂልና። ኤርትራ ሚውዚክ ኣዋርድስ። ግን ንመን ኢና ክንህቦ ኢልና። ምኽንያቱ ዑስማን ኣሎ፣ ሃይለ ገብሩ ኣሎ፣ ፌደሪኮ። ፌደሪኮ። ፌደሪኮ እታ ጸሃይቱ እኮ ኣብዚኣ ዘላ ብለኒ። ንጸሃይቱ ኸይድና ሽዑ ከምዚ ከምዚ ንሓስብ ኣለና ብላ ኣለኹ። ሕራይ ኣቢልናዮ፣ ንበዓል ሃይለ ገብሩ ንኹሎም ኣይነገርናዮም። ኣዋርድ ቀሪብና፣ ፍራይደይ ናይት ልክዕ ፕራይቨት ፓርቲ ጌርና ነርና ኣብ ለንደን፣ ኣብ ኣዱሊስ ሬስቶራንት። ንጸሃይቱ ሳርፕራይዝ ጌርናዮ። ኡይ ኢሎም፣ one of the best show ጌራ ማለት እዩ። ሽዑ ኣብቲ ጣሽሙ፣ ኣብቲ ሽልማት ንጸሃይቱ ክንህባ ምስ በልኩዋ ዓብደላ ኣቡበከር ፌሮ ኢሉኒ፣ ከምዚያስ I never been surprised፣ ከመይ ኢልካ ሓሲብካያ ኢሉኒ። ድሕሪኡ እያ እኮ ዓሪፋ። The last concert ምሳና እያ ጌራ። The last concert ምሳኻ ጌራ። ሽዑ ዓሪፋ። እዚ ኣብ ገለ ዝገበርናዮ ዕላል ምስ ኢንጂነር ብዛዕባ ጊታር ክዛረብ እንከሎ፣ ንተወልደ ረዳ ናቶም ክስታይ ከም ምዃኑ፣ ናቶም መሪሕ መምህሮም ምዃኑ፣ ካብኡ ብዙሕ ከም ዝተምሃሩ፣ ሽዑ ጊታር ከመይ ተወልደ ረዳ ኢለዮሲ፣ ንጊታር ትግርኛ ዝመሃራስ ተወልደ ረዳ እዩ ኢሉኒ። እቲያ ከም በዓል ኣይሮፕላን ትብል ደርፊ ነበረ። ሕጂሲ ከመይ ሰላም ስዩም። እወ። እንታይ ይብለኒ ሓደ መዓልቲ፣ እቲ ኢዱ ሓርፋፍ ኢልካ። ሓርፋፍ ኢዱ? እወ። መን ሓርፋፍ ኢዱ? ናይ ተወልደ። ኦኬ። ምኽንያቱ ኢልካ ከተምፅኦ ኣይትኽእልን ኢኻ ኢልካ እታ ሽሙ። ብጣዕሚ ብርቱዕ ኢልካ። ኣብ ብሉ ኖት ተፃዊቱ ነይሩ ሰላም ኣብ ኒውዮርክ። ናቱ ስታይል ሒዘ እየ ከይደ ኢሉ። ታሽሙ ዝበለኒ። እወ፣ I like ናይ ተወልደ ታሽሙ ዝገብሮ ነበረ እቲ ጊታር ተወልደ ማለት እዩ። ስለዚ መሊሳ ራጒዳታ ነታ ናይ ኢንጂነር ርእይቶ። እዚ ምሕርፋፍ ከምዚ ጽዖት ዝወጸካ ዝተርር፣ ሽዑ ነቲ ስልኪ ምስ ጸቐጥካዮ ምስቶም ኣብኡ ዘለዉ እንታይ ዝበሃል ስኬልስ ተጸፊቖም እቲ ድምጺ ገለ ፍሉይ ነገር። ምኽንያቱ ከምዚ ኣይሮፕላን ዓይነት ሙዚቃ ኣነ ኣብ ህይወተይ ሙሉእ ሽዑ ምስ ተደርፈ ብድሕሪኡ ሰሚዐዮ ኣይፈልጥን። ንሱ ተኽለ ህውከት። ተኽለ ህውከት። ተኽለ ህውከት ከኣ። ተኽለ ህውከት was one of the ኣነ I like ካብቶም ኣብ ስታይል ፎቶ ብጣዕሚ። ያ፣ ናይ ደርፍታት፣ ናይ ሙዚቃ ብዙሕ ኣዕሊልና ናብቲ ቀንዲ ሳርፕራይዝ ገይሩኒ ዘሎ ነገር ክመልሰልካ። ከመይ ሓሲብካዮ፣ ቢራ እሞ እቲ ስም ከዓ ኣባ ሻውል ወይ ሻውል ከመይ ሓሲብካዮ? ከመይ እዩ መፂኡ እቲ ነገር? ብኸመይ ኣጋጣሚ እዩ? ሻውል ዝመፀት ታስከር ናይ ኬንያን ቢር። ታስከር ናይ ኬንያ ቢራ? ኣብ ፔሮ ሬስቶራንት ሸይጥ ነይረ። ኦኬ። ናተይ እቶም ክላይንት ዝነበሩ መብዛሕትኦም ጸዓዱ እዮም። እቲ ኩሉ ሰዓት እቲ ኢሎም እንታይ እዮም ዝሓቱኻ? "Do you have African beer? African wine?" እዮም ዝብሉኻ። ምክንያቱ ትራዲሽናል እንዳበልዑስ፣ ሕጂ ኩሉ ትኸይድ ኣብ እንዳ ሓበሻ ገዛ ሬስቶራንት ትኸይድ፣ ስቴላ፣ ሃይኒንከን፣ ኮሮና ኢኻ ትርኢ። We never promote ናትና ናይ ኣፍሪካ ማለት እዩ። ሕጂ ታስከር ከም ሓመድ ሸይጥ ነይረ፣ መንግስቲ ካናዳ ከዓ ኣውፅእዋ ማለት እዩ ካብቲ ሸልፍ። ምክንያቱ ሰልስ ብዙሕ ኣይነበራን። ሽዑ እቲ ሎየር ፍራንኮ ብሎ ማለት እዩ፣ ኣታ ገለ ክንገብር ብሎ። እቲ ዋይን ነርና ናይ ሳውዝ ኣፍሪካ ዝበሃል ኦቢኩዋ ገለ ዝበሃል ነርና፣ ሃውስ ዋይንስ። ሽዑ ብለን ደይትሰርሕ ናትካ ብለን፣ እታ ክሰርሕ ቢራ ናብ ሉክ ደይገብረልካ ብለኒ። ጋድ ስፒድ ማለት እዩ። The property is owned by መነሽሙ ናይ ፍራንኮ እቲ ገዛ። ንሉካ ሓተሎ፣ ኖ፣ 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 ኖ ኢሉ ኣቢ ማለት እዩ። በዓል ሳፓሮ ታች ምስ ገበረ እዩ። ድሕሪ ዓመት ልክዕ 2019 ሉክ ንፍራንኮ ገለ ደልይዎ ነይሩ ሲ፣ ድሕሪ ንፔሮ ትገብረሉ ኮይነ እየ ዝበካ ኢልዎ። ኦኬ። ኦኬ ተባሂልና ሽዑ እታ ቢራ ተሰማሚዕና ማለት እዩ። እታ ቢራ ኣይድያ እንዳተዛረብኩ ሳምሶም ካናዳ። ካናዳ። ካሜራማን። እዋ፣ ካሜራ። ሳሚ መፅእ እንታይ ይብለኒ፣ ኣፍሮ ሾው ኣሎ። ናይ ኣፍሪካን the biggest concert ዝግበር ኣሎ እሞ፣ እታ ቢራ ሽዑ ታች ምንድን ንገብራ? ፕሮሞት እብለኒ እሞ፣ it's a right time እብሎ ንፍራንኮ፣ ተጓይና ኢና ነውፅኣ። ሽዑ ሽም ምረፅ ንበሃል፣ ሽም ደኣ ኣበይ ክንመርፅ? ሕጂ ተጓይኹም ተውፅዋ፣ እዋ። ንምሳሌ፣ ቢራ ክሓስብ ከለኹ ኣነ ዝረአየኒ፣ እዋ። እንዳ ሜሎቲ እዩ። እዋ። ምስዚ ኣዝዩ ሂውጅ ዝኾነ ገዛውቲ፣ መሳርሒታት ገለ። ሕጂ ቢራ ከተፍርሲ እንታይ የድልየካ? መጀመርያ ሕጂ ሕሰቦ እሞ። ማስተር። ማስተር። ኣነ እኮ ብዛዕባ ቢራ እንታይ ከም ዘላ፣ እንታይ ከም ትግበር ሓንቲ ፈልጥ ኣይትፈልጥን ኢኻ። ንዕኡ ከይድና ነጊርናዮ ማለት እዩ። ኣብ ናይ ኣፍሪካ ቢር ክገብሩ ደልዮም ኢልዎም። እሞ ቢራ ኣለኩም ድዩ ኢልና። ወለና ኣብ ቶሮንቶ ከዓ የለን ቢራ ናይ ኤርትራ። ናይ ኤርትራ ቢራ ኣይነበረን። ኢትዮጵያ የለን፣ ናይ ገለ የለን፣ ናይ ዝኾነ። እሞ እንታይ ደኣ ንግበር? ኣብ ፍራንኮ ሳጀሽን እንታይ ይብል? ክልተ ሰባት ዘይንሰድድ ብለና። ነስመራ፣ ንኢትዮጵያ፣ ንኬንያ ማለት እዩ። ኣብዚ ብዕድና ኣብዚ ኣይኣተውን። እወ። ታሽሞ ከይዶም ማለት እዩ። ኢትዮጵያ ከይዶም ሪኦሞ፣ ሜሎቲ ምፂና ኣለዎም፣ ጥዒሞሞ፣ በዓል ታስከር ገለ መለ ኩሉ ጥዒሞሞ ማለት እዩ። ሽዑ ኢሎም ምስ ተመልሱ ድሕሪ 2 weeks እዮም ተመሊሶም። እንታይ ይብሉና? ላይክ፣ ናትኩም ቢራ የብልኩም ንስኻትኩም። ኩሉ እቲ ቢራስ ናይ ካብ ኢሮፕያን ዝመፀ እዩ፣ ናይ ቤልጅየም፣ ናይ በዓል ሆላንድ ገለ መለ። እወ፣ እወ። ታሽሙ የብልኩም፣ ናትኩም የብልኩም። ማለት፣ ኢንዲጂነስ ዝኾነ እወ፣ ቴስት የብሎም። ኣባታዊ ዝኾነ ናይ ኣፍሪቃ ቴስት ዘለዎ ቢራ ያ። የብልኩምን እዮም ዝብሉ ዘለዉ። ኦኬ። ያ፣ ከምኡ ተባሂልና ሽዑ እዛ ናይ ቶሮንቶ ሾው ምስ መፀ ሽዑ he created ጌሶ ምፂናሉ ኣይከኣለን፣ ኣብዩ። ጌሶ። ብጌሶ። ሽዑ ብዳጉሻ ንዓጥልያን ሰዲድና ማለት እዩ። ኦኬ። ናይ ዳጉሻ ገይሮም ሳቶም they created ሓንቲ ስናቶ ሳፊ ዶክተር መኮነን። ኦኬ። ባሰ ሳፊ ምፅዋ እታ ብሪወሪ ከማን ናብኣ ከይድና እዮም፣ ንሶም ከማን ተዘራሪብና። ንሳቶም ሕራይ ኢሎምና ነይሮም። ኩሎም ክንወዳድ እታ ኮሮና መፅያ ማለት እዩ። ግን እቲ ሾው ግን 2019 ክሪኤት ምስ ተገብረ እዛ ቢራ ከይከድክን ከለኹ ሕጂ እቲ ጌሶ ተሰዲዱ፣ እቲ ቅጫ ናይ ዳጉሳ ተሰዲዱ፣ ሕጂ መበቆል ናይዛ ክስታይ እሱ ድዩ? ኖ፣ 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 ኖ። ኣይከውንን እዩ፣ ንቢራ ኣይከውንን እዩ። ኣንደስ ዳርክ ቢር ክንገብር ኢና for future። ኦልሬዲ ኣለና እቲ ዳርክ ቢር። ሬሲፒ ጌርና ኢና። ከምዚ ጉዕሽ ዓይነት። እሳ ተወዲኣ ኣላ። ኦኬ። ግን እዛ ላይት ቢር ግን ወላ ሓንቲ ገብራ ኣይትኽእልና። ምክንያቱ እዩ እምቢ ኢላ፣ እቲ እኮ ኣላ ፍታሽሙ እኮ almost a year እወ። ታሽሙ ትገብር። ናብ ሻውል ክንመጽእ ግን ኣብ ፔረ ሬስቶራንት ደቂ ባ ሻውል ኣለዉ። ምሸት እዮም ዝመጹ። ዓማዊልካ? ሓደ one of my favorite guy ኣሎ። ኣብዚ ኣዝመራ ቲቪ ትግበር። ወዲ ምዕራፍ፣ ወዲ ምዕራፍ። ወዲ ምዕራፍ እዩ። ወዲ ምዕራፍ እዩ። እየ። ናይቶም ግሩፖ በዓል ሳሚ ዝበሃሉ ግሩፖ እንድዮም። እወ። ሙሉእ መዓልቲ after 11 o'clock እዮም ዝመጹ። ዝመጹ። ብዛዕባ ባሻውል ክነግሩኻ ከለዉ ናይ በዓል ካሕሳይ በርሀ ገለ መለ ኩላቶም ታስሚዮም። ፍቕሪ እዩ፣ ከምኡ የለን። ፍቕሪ እዩ፣ እወ። ከምኡ እያ ሻውል ወፂኣ ሕጂ። እወ፣ እወ፣ ያ። ሙሉእ መዓልቲ ክዕሉ ከለዉ ናቲ ፍቕሪ ናቶም እቲ ገለ መለ። ሽዑ ብፍራንኮ ኢለ ኣባ ሻውል ይብሎ ኣሎ። ቧ ኢለ። ኣይትኸውን እያ ኢልኒ። It's very too long ኢልኒ። እወ፣ ኣባ ሻውል። እሞ ሻውል እብሎ። ሻውል is good ኢልኒ። I like it። እንታይ ሻውል ኢልኒ? እታ ፈረስ ኢሎምና ንሕና። ፈረስ እያ ተባሂላ ሽዑ። We designed ማለት እዩ። ኣብ ቶሮንቶ ዘሎ ዲዛይነር ገይርዋ፣ ኩሉ እቲ ዌብሳይት ገለ መልተ ገይሩ። ሕጂ ደቂ ባሻውል ግን ኣይፈልጡን እዮም ዘለዉ፣ እዞም ናይ ሻውል። እታ ሽም ከምኣ ከም ዝወፀት። ልክዕ ወዲእና ፕሮሞት ምስ ጀመርና መፂኦም፣ ከመይሲ ሓሲብካ? ኣነ ኢለ ዕላልኩም። እወ። በራንቲ ራቦል ዓብየት ካብ ቆልዓ ኾነ፣ ባሻውል። ሓንሳ እያ ከይድያ ከማነ። ኢሳያስ ጸጋይ እምበር ወሲድኒ 94። እወ፣ ኢሳያስ ጸጋይ። ኢሳያስ ጸጋይ ንኸይድ እያ። ከርእየኒ መሳ፣ ኣብ ባሻውል። ቢግ ጆክ ማለት። እወ፣ ሕራይ። ኢሳያስ። ኢሳያስ ሒዝካ ከይዱ ባሻውል። ሒዙኒ for the first time ኣብ ባሻውል ዝረኣኹዋ ግና ቀደም ከይወፅኣ ከይደ ይፈልጥኒ። እወ። ቆልዑ ኮለና ካብዚ ከይወፃእና እወ። ከይድና ኣይንፈልጥን። ባሻውል እንዳ ጓል ካስማይ ዶ ወሲዱካ? እንዳ ሓደ ወሲድን እሞ መስሓቕ ሓንቲ ኣላ ክነግረካ እየ ናይ እወ። ኢሳያስ ሒዙኒ ኸይድ ሓደ ወዲ ኣሎ ኮሜድያን ስሙ ይፈልጦ ናይ ሽዑ ግዜ ንዑ ክንረኽቦ ኢና ከይድና። ሕጂ ኢሎምኻ ንጎ ካብ ገዚኦም ዝወስድዎ እቶም እንዳ ስዋ ፍሉጥ እዩ። እንዳ ስዋ። ብጥርሑ እዩ ዝጨርም ንሰብ መፂኡ ንዑ ክብል። ክገብር። ክልተ ማናቱ ወሊዱ፣ ማናቱ ወሊዱስ ቤስት ፍሬንድ ኢልካ ሓደ እቲ እንዳ መቓብር ዝሰርሕ ዝኹዕኩዕ። ዛምት። ዝኹዕት። እወ። ቀሽን እቲ ወዲ እቲ ሰኽራም እዮም ኣዕሩኹ። ኣዕሩኽቱ። እወ። እንዳሰተዩ ይኹኑ ተፈላለዮም እቲ ቆልዓ ሞይቱ። እወ። ናይቲ ካብቶም ክልተ ሞይቱ ነጊሮሞ ማለት እዩ። ሕጂ ቆልዓ ሽዑ ፈይጠ ከማን ቆልዓስ ብርሑስ ኢኻ፣ ሽዑ ኢኻ ትቐብሮ መስለኒ። እወ፣ እወ። እወ፣ ከይዶም ሲ ታሽሙ ገይሮም ማለት እዩ። ሰኺሮም ከሎ ከይዶም እቲ ቆልዓ ሒዞሞ ከይዶም። ሒዞሞ ነቲ ኦልሬዲ ነቲ ዝኹዕት ከዓ ነጊሮም እዮም ኩዓት ኢሎም። እንዳኸዱ ልክዕ ጥቓ መቓብር ክመፁ እቲ ቆልዓስ ተሲኡ። ኣብ መቓብር ዝመፅእ? እወ። ከይቀበሮ ከሎ እወ። ተሲኡ። እወ። ዕልል እንዳበሉ ምሽ ኣለካ፣ እወ። ናብ ኮመሳኪና እንዳበሉስ ተራእዮም እቶም ካልኦት ሰባት ነቲ ምውት ሒዞሞ መፁ ኣለዉ፣ ነቲ ጥዑይ ሒዞሞ ከይዶም። ነቲ ጥዑይ ሒዞሞ። ዋው። ኢሳያስ is a joker፣ ትፈልጦ። ኢሳያስ፣ yeah, so nice. I miss him, I miss him. Oh, we really miss him. ብጣዕሚ ኢና ንናፍቖ። እባ፣ የለን ከም ኢሳያስ። ከሲሩና። ያ። እታ ዘካየድኩማ እታ ናይ ኣፍሪቃ እንታይ እያ ነይሩ ሽማ? ኣፍሮፌስት 2019። ኣፍሮፌስት 2019። ሽዑ ኣብኡ ኢና ፕሮሞት ጌርና። ሳሚ was a cameraman ሽዑ ምስኦም ዝሰርሕ ነይሩ። ሲ ምፅዋታ ኮኔክሽን። I think over 100,000 ሰብ እዩ ዝመፅእ መስለኒ። A big crowd እዩ ዝመፅእ። እወ። ኣብኡ ጌርና ማለት እዩ። ኣረፋይነ ብዚ ነበረ። ኣረፋይነ እቲ ገጣማይ። ገጣማይ። እወ፣ እወ። መነ ሽሙ ጊዶን ወዲ ሙሳ ኣሮንሲ ታሽሙ እወ። ገይሩ። ብዚ ምስ መጻኹ እወ። ኣባ ሻውል ትብል ቢራ ገይሩ ኣሎ ገለ ኢልዎ። ክንጽውዕ ኢና። ገለስ ገጥመልካ እዩ ገለ ኢሉ። እወ። ሽዑ ዛሪብናዮ ማለት እዩ። ኣርእየዮ። እወ። ከምዚ ገይረ ኢልዮ። ሕጂ እንታይ ኢለ ጽሒፈ ነይረ? ሻውል ቢር ፔሮ ብልዕሊኡ ገይረ ገለ እቲ ስቲከራት ወፂኡ ናይ ቁልጡፍ እዩ ነይሩ ኸዓ። እወ። መፂኡ ኢልና ነዞም ኩለን ሬስቶራንትታት ንህበን ማለት እዩ። ሕጂ እንታይ ድኾይኑ ዓለም ሙሉእ ካብ ጀርመን ደው ኢሎም ሓደ ኮንቴይነር ስደድ ገለ መለ በዚሑ። ስደደልና? ስደደልና። ሕጂ ካበይ ናበይ ማለት? ካብ ካናዳስ? ካብ ካናዳ ስደደልና ብሉና። ንሕና ከዓ እቲ ሕጊ ንፈልጦ ኢና። ኣይትፈልጦን እዮም። ሲቲ ኦፍ ቶሮንቶ ከዓ ደልዩኒ ኣለዉ ንዓይ። ፔሮ ዝበሃል ሲ ምስ ዝፀሓፈ ካበይ ዝመፀ እዩ ዝወዲ ኢሎም። ኣነ ከዓ ኤውሮጳ እየ ዘለኹ። እወ። ነዘን ኩለን ሬስቶራንት ረቢሾመን እወ። ከይትሸጣ ተባሂሉ። ነቲ ጥልያን ነጊሩ፣ ኣታ ከም ዝበሃል ኣሎ ገለ ገለ ሰብ ከይሰብ ከይሉ ድሕሪ ኢና ሕጊ ክንፈልጥ ጀሚርና ማለት እዩ። ጀስት በቲ ራሽ ምኽፋት እዩ ነይሩ። ኣሃ። ወላ እቲ ዲዛይን ዝገበርና ኣሎ ናይ መጀመርያ ሻውል ዲዛይን is እወ። a little bit different። ከምቲ እያ ልክዕ ማለት እዩ። እታ ቀያሕ። እታ ቀያሕ ሳያ ጌራ። እወ። ምስ ገበርናዮ እቲ ኣፕሩቫል ክንገብር ኩሉ ወላ እቲ ኣልፋቤት፣ እቲ ፎንት፣ እ? እወ። ዘይከውን እዩ፣ ካብ ኢንተርነት ዝወሰድዎ እዩ ኩሉ ተገይሩ ነይሩ። ድሕሪኡ the queen of brand ምስ ረኣየቶ ሓሪቓ፣ ኣይረኣየቶን ነይራ እቲ ዲዛይን ናተይ። እወ። ሽዑ ኣብ ለንደን ከለኹ ትጸርፈኒ ከመይ ጌርካስ ከምዚ ትገብር ሳኾላ ገለ ብሉኒ። ኦኬ። ሽዑ ንሳ completely she changed ማለት እዩ። ጌርካ? It's one of the best ዝተገብረ ስራሕ። ሕጂ we are up here። እወ። ብጣዕሚ ሕጂ we are number one። ሕጂ፣ እወ። ኦኬ፣ ይኸይድ ኣሎ እቲ ጉዕዞ፣ እቲ ዕላልና። እንታይ እዩ፣ ፍቓድ ክትሓትት ኣለካ። ማለት ሲ ክፍቀደካ ኣለዎ። እወ። ናይ መስተን ናይ ምግቢ ናይ ገለ ዝበሃሉ እስኪ እንታይ እዮም እዚኦም? FDP? እወ። ኣፕሩቭ ገይሮሞ ድዮም ሽዑ? ኦኬ። ኣብ ካናዳ እንታይ ተጋግየ፣ እታ ፔሮ፣ ፔሮ ኢና ተቐፂዕና፣ በታ ኔም ፔሮ። በታ ፔሮ። ምክንያቱ ኣብቲ ሻውል ቢር ትብል ኣብታ ልዕሊያ ፔሮ ገይረላ። መን እዩ እዚ ፔሮስ? እታ ክትገብር ትእትው ናትካ ሽምሲ ኢሎምን። ምክንያቱ እቲ ብሪወሪ ጋድ ስፒድ እዩ። ኦኬ። ጋድ ስፒድ ተትኸውን ነይራ ብዝተሸጠ ነይሩ። እወ። ግን ሽዑ ቀይርናየን ወይ ንሳቶም ኩላቶም ሎየራት እዮም። They change ይብሉ ሓንቲ we didn't get even ticket ከማን ኣይተዋሃብና። ሽዑ ኮሮና መፂኡ ጠፊኣ ሻውል። ሻውል ጠፊኣ። እወ። ኣብ ቤልጅየም ኢንቨስት ጌርና ነርና፣ ኣብ ዓዲ ጥልያን ጌርና ነርና፣ ኩሉ ከሲርና ጠጠው ኢልና ማለት እዩ። ሽዑ ትርሓስ እያ ተስሚ ትገብረኒ፣ ፔሮ ትብለኒ። The concept is good idea፣ ክሰርሕ ክእል እዩ ትብለኒ። እንደገና ሪብራንድድ ጌርና ንመፅእ ማለት እዩ። መፂና ማለት እዩ። ሽዑ by that time I'm in the States. The first thing you do is like ሕጂ ፕሮፌሽናል ሎየርስ ሃየር ተገይሮም እዮም። ስራሕ ፕሮፌሽናል ጅምር ፍራንኮ ክኸውን ኣለዎ ተባሂሉ ሃየር ተገይሮም ላይሰንስ ደውፅእ ማለት እዩ። We have federal license ኣለና። ፌደራል ላይሰንስ። Importers and distributors ኢና። እወ። ላይሰንስ ኣሎ። ፌደራል። እወ። The second ኻ ናይ ቨርጂኒያ ኻ we are the importers and distributor ኢና። ኦኬ። ናይ ስቴትስ ግን ቁርቲ ንሕና ተጋገና ደይፈለጥና ማለት መጀመርያ መጀመርና ማለት ቅድሚ ዓመት ታሽሚ ነይሩ። The big problem እዚ every state you have to have license. ነፍሲ ወከፍ። እወ። ካብ ሕጂ ንሕና ቨርጂኒያ ኣለና ላይሰንስ፣ ንዲሲ ክንኣቱ ንኽእል ኢና። ልዕሊ ክልተ ኬስ ሒዝካ ተተታሒዝካ it's a federal crime። ሕጂ we were stuck። ዳሕራይ መብዛሕትኦም እዞም ዓበይቲ ዲስትሪቢዩተርስ ከዓ ታሽሚ ይገብሩኻን እዮም። They don't like the concept። ሕጂ ብተሪኢኻዮ there is no African beer even in States right now። ወላ ሓደ ቢራ የለን ዝወፀት። ብጀካ ሻውል። ሻውል እንታይ ኮይና መስልካ፣ እቲ መጀመርያ ንቴስቲንግ ኢልና ብዙሕ ሰብ ሰዲድና፣ በዓል ሉክ ማለት እዩ፣ ታሽሚ ገይርዋ ማለት እዩ። We send it to New York። ኣዋርድ ምስ ገበረ ካብ almost 840 beers number one ወፂኣ ኣላ። ካብ 300ን 800ን ገለ መለ ብሪወሪስ ሳምፕል ሰዱ ወዳደሩ። ወዳደሩ። እወ። ሕጂ ቀዳመይቲ ወፂኣ ሻውል? Yeah, 95 point, yeah. Post on ፌስቡክ ኣሎ፣ ኩሉ ኣሎ። እወ። እሱ ደይኮነ ጋድ ስፒድ ካብ ካናዳ ናምበር ዋን ወፂኣ ማለት እዩ። እወ። ሉክ ላፎንቴን is the number one ተባሂሉ ናይ ካናዳ ሙሉእ። ሕጂ ናይ ፒልስነር ታሽሙ ዘሎ እወ። ሉክ ኢት ክሬዝ ገበራ እዩ። እወ። ሕጂ እታ ናይ ኣፍሪቃ ዝገበርኩማ ፌስቲቫል ማለት እያ፣ ፌስቲቫል እያ። ሓደ እንታይ እዩ ነይሩ ፅልዋኣ? It's one of the biggest show, I think, in North America is Afro show. Afro Fest. እወ። It's a big one, 2 days እዮም ዝገብርዋ። Friday, Saturday, Sunday እወ። እያ ትግበር። እዚ ሳሚ ምስ ኣምፅኣ እንታይ ይብሉ፣ ኩሉ ሳዕ እዚ ካልኦት ቢራ ናይ ፃዓዱ እዮም ዝሸጡ ነይሮም። ናይ ኣፍሪቃ ስለ ዘለኩም ሲ ናይ ኣፍሪቃ ቢራ ደይ ትገብሩ ኢሎም። ሕጂ this is actually first African beer First African beer brewed in Canada. In Canada. Even North America ንሕና ንመጀመርያ ጀሚርናዮ ማለት እዩ። እወ። እታ ኮንሰፕት ካባያ መፅያ። ምስ መፀት ሽዑ ሰብ ተፀሊሉ እዩ። We were selling like in 16 ounce, $8. ፀወታ ይነበረ። Sold out፣ 57 ታሽሚ ተሸይጡ። ኣብ ሬኮርድ ሰይሮም እዮም። ሰብ ከም ማይ ይሰትይዎ። ከም ማይ ይሰትይዎ። እወ። ሽዑ ነዛ ዝገለፅናያ ቢራ፣ እቲ ናይ ኣፍሪቃ ቢራ ንመጀመርያ ግዜ ምቕራቡ፣ ካብ ዘድነቕዎም ሰባት እቲ ሶማላዊ መን እዩ ሽሙ? ሆነራብል ሚኒስተር መሓመድ ሽሙ፣ he was እሱ ኢንተርቪው ገይሩ ነይሩ ኣብ ቲቪ። ኣብ CCTV። CCTV ገይሩ ነይሩ። ሽዑ ተዛሪቡ ማለት እዩ። ኣለካ እወ። ኣብ ኣፍሪካን ፌስቲቫል ኣፍሪካ ቢር ምግባር ኢንካሬጅ ክግበር፣ ወላ ድሌትኩም ተደሊኹም ውፁና ገለ መለ ኢሉና። ግን ንሕና we were secure፣ ምክንያቱ እቶም ጥልያን they are very big ታሽሚ እዮም ነይሮም። በዓል ቪያ መርካንቲ ዝበሃላሉ ኣብ እወ። ቶሮንቶ፣ እሱ ከማን ቢራና ሸጦ ነይሩ። Everybody was supportive, they like the idea. እወ። እቲ ሽግር እንታይ መሲልካ፣ መብዛሕትኡ ግዜ ዘይንሓስቦ as a restaurant owners፣ ከም ሬስቶራንት ኮንካ ናትና ፕሮዳክት ኣይንፍልጥን ኢና። ናይ እንዳ ፃዓዱ፣ ናይ ካልኦት። ሕጂ ኪድ ጥልያን ንሕና ናትና ፕሮሞሽን፣ Japanese they have Sapporo ኢና ንብል፣ American they have Budweiser። እወ። ጥልያን they have Peroni፣ ኣፍሪካ they have ሻውል። በቃ። ምክንያቱ you have to be proud ናትካ ኣቑሑት። ስለዚ ናይ ኤርትራ ጥራይ ዘይኮነ ናይ ሙሉእ ኣፍሪቃ ሓበን እውን እዩ። ናይ ኣፍሪቃ ሓበን እዩ። ምክንያቱ እወ። ኣለዋን ኣብ ኣሜሪካ ሄድካ there is no famous ቢራ የለን። ያ፣ ከምዚ ፌል ገይረን እየ። ቢንያም ኣብ ውድድር ቱር ደ ፍራንስ ምስ ተዓወተ ሲ ናይ ኤርትራ ጥራይ ሓበን ኣይኮነን፣ ናይ ኩሎም ጸለምቲ ሓበን እዩ ተባሂሉ። ሕጂ ሓደ ነገር ብሃገራውነቱ ብመበቆሉ ክሕበን ከሎ፣ how do you feel? ከመይ ይስምዓካ? ብጣዕሚ ጽቡቕ። ካብ ቀደም ኣነ ኩሉ ሰዓት I love እዚ ኣፍሪካ፣ ኣፍሪካ ዓድና፣ ዓድና ምሽ ኣለካ። መብዛሕትኡ ሰብ ኣብ ኖርዝ ኣሜሪካ፣ ኤርትራ፣ ኢትዮጵያ ክትብሎ ኣፍሪካ ሓንቲ ዓዲ እያ ትመስሉ። ኣይፈላልይዎን እዮም። እቲ ሂስትሪስ የብሎም ኣሜሪካ። ሕጂ that's the way promote ክትገብር ትኽእል። እወ፣ ሕጂ ተሪኻ እኮ ዌስት ኣፍሪካ they have the best beers። ካልኦት ኣለዉ ጽቡቕ ቢራ ዘለዎ፣ ግን ሓደ የለን ከምዚ ታሽሙ ዝገበረ ዝተተኮሰ። እስከ እንደገና ክጥዕሞ። ብጣዕሚ። ከስተማቕሮ። ብጣዕሚ ጥዑም፣ ኣዝዩ ጥዑም። ጽቡቕ ገይሩ ሰሪሕዋ። ስለዚ ዓማዊል ኣሎ። ኣሎ። ቁርተይታይ መሲልካ፣ እቲ መጀመርያ ዝጀመርናዮ፣ እቲ ብዙሕ ዘይምፍላጥ ማለት እዩ። ቀሊል ስራሕ ኣይኮነን፣ ዓብዪ ስራሕ እዩ። ሕግታት very tough እዩ። ሕጂ ግን for the first time ታስሙ ጌርና ኣለና። ሒዝናዮ ኢና። ሕጂ we are comfortable። ሕጂ ናይ ባትል እዩ ክጅመር። ኦልሬዲ ኣብ ታስሙ ዶ ፕሮዳክሽን በዛ ኣክሲደንት ምኽንያት እዩ ቁርተይ ዘደንጉያ ዘላ። ግን ኦልሬዲ ሕጂ we have already ታስሙ ኣተሓሒዝና ኢና። ሕጂ ዲስትሪቢዩተር ቶም ዓበይቲ ረኺብና ኣለና፣ ሽግር የብልናን። ኣብ ዩሮፕ ወዲና ኣለና። ሕጂ መስሉን ናይ ኣፍሪካ ገለ መላ መብዛሕትኡ ሰብ ይሓተካ እዩ፣ ስደድሎ ይብል፣ ግን ላይሰንስ የብሎም። ሕጂ ስጋዕ ፔኔትሬት ገብር takes time, like 2, 3 years፣ ስጋዕ 5 years ሳፈር ኣሎ፣ ግን we can break it። ሕጂ ኣብ ዓበይቲ ኣጋንእ ድዩ? Is it ማይክሮ ክስታይ ድዩ? እወ፣ እንታይ ድዩ ኮይኑ፣ ናይ ካናዳ ስሞል እያ ነይራ እታ ገዛ፣ እታ ብሪወሪ። እዚ ዲማንድ ሃይ ምስ መጽሐ ኢና ንጥልያንን ታሽሙ ከይድና ነበርና፣ ቅድሚ ኮሮና ፌል ዝገበርና ማለት እዩ። እታ ሕጂ ዝገበርናያ ግን ናይ ቤልጅየም ካምፓኒ ናይ ቤልጅየም ረኺብና፣ ምስኦም ኮይና ኢና ንሰርሕ ዲል ጌርኩም? ምስኦም ዲል። ሉክ እሱ ይስርሑ፣ ምስኦም ታሽሙ ኣለና። ሕጂ ከማነይ there's another company ከማ they are interested ምሳና ክሰርሑ ደልዮም ኣለዉ። ፈትዮሞ እቲ ኣይድያ። ብዙሕ ታሽሙ ዝመጽእ ኣሎ። እንታይ እያ ትመስለካ እታ ኪ? የለን። ኣብ ኣሜሪካ ሕጂ ወላ ኢትዮጵያ ሓበሻ እያ ነይራ፣ ቁርተይ ወፂኣ ነበረት። ተቐልቂላ ዶ ነይራ? ተቐልቂላ ነይራ፣ ግን ፕራይስ ፖይንታ ሃይ ስለ ዝነበረ እሳ ከማን ጠፊኣ ሕጂ ከም ከረሜላ። ስለዚ ኣፍሪቃውያን ሲ ድሕሪ ባር ገለ ከፊቶም ሲ ሻውል ክገብሩ፣ ምኽንያቱ እንዳ ኣፍሪቃ እንተኸይድካስ ኣለኩም ዶ ቢራ ናትኩም ስለ ዝበሃል፣ ዋይን ናትኩም ደለኩም። ሕጂ ዋይን ናትኩም ከም ዝበልካ ሳውዝ ኣፍሪካ ከተምፅእ ትኽእል ኢኻ ዋይን። ናህና ዋይን እውን ሻሉኩ ከምቲ ክስታይ ኣይከደትን እምበር፣ ፈቲንካ ዶ ነርካ ገለ ኢምፖርት ክትገብሮ? ኖ፣ ዋይን ናይ ኢትዮጵያ ፕራይስ ፖይንት እዩ the difference። ሕጂ ናይ ኢትዮጵያ ዋይን ሕጂ በዓል ቅዱስ እዚ ኣካቻ። ኣካቻ። ኣካቻ and then ሪፍት ቫሊ ፕራይስ ፖይንት very high እዩ። ሕጂ ኣብ በዓል ስቴትስ ሕጂ እዚ ብዛ ዓዲ ኦቢኮ ሕጂ ናይ ሳውዝ ኣፍሪካ it's about $5 ይሸየጥ። ካብዚ $4 እንድሕር ሂቦምኻ ናይ ኣፍሪካ ወይ ናይ ሳውዝ ኣፍሪካ ኦቢኮ እዮም ሕስሩ እምበር፣ እቲ ካልኣቶም በዓል ቻኮሌት ዝበሃል like $20፣ $30። ሕጂ እቲ ሰብ ኣፎርድ ይገብሮ፣ ናብቲ ሃይ ትኸይድ ኣለኻ። ሃይ ክትሰቲ ተኾንካ ዋይን ሕጂ you have to go በዓል ባሮሎ፣ ኣማሮነ ገለ ኢኻ ትመርጽ። The same price range ኮይኑ። ኣብ ነፍሲ ወከፍ ስቴት ናይ ገዛ ርእሱ ፍቓድ ክህልዎ ኣለዎ ትብል ሲ፣ ከመይ? ክልተ ላይሰንስ ክህልወካ ኣሎ፣ importer and distributor and then exporter። ሰለስተ ላይሰንስ ተውፅእ ኣሎ። ሰለስተ ላይሰንስ። ስቶሬጅ እውን ክህልወካ ኣሎ። ኣድረስ። ነታ ኣድረስ ምስ ሓዝካያ ከዓ ኣብ ጋዜጣ ክትወፅእ ኣለዋ። ኣብ ጋዜጣ ወፅያ ኣብዚ ኤርያ እዚ እንዳ ቢራ ስቶሬጅ ሩም ክገብሩ ደልዮም፣ ትቃወሙ ዲኹም ኣይትቃወሙን ይበሃል። Takes like ዓመት እዩ ዝወሰልካ። ኣይንቃወምን እንተኢሎም እታ ላይሰንስ ትወሃብ። ሕጂ ካብ ዲሲ ንቨርጂኒያ ትኸይድ ወረቐት ሒዝካ ኢኻ ትኸይድ ከተከፋ። ኣብ መገዲ ጠጠው ተብሊካ ተርእዮ ማለት እዩ። From A to B ይፈልጥዎ፣ ምክንያቱ the same like ናይ ቀደም ማፍያ ዝገብርዎ ዝነበሩ ታሽሙ ስለ ዝኾነ ኣብ ኣልኮልን ቶባኮን ብጣዕሚ ሕጊ ብርቱዕ እዩ። ኣብ ኣልኮልን ቶባኮን። ሕጂ እንታይ ብዕድል ሕጂ ንሰርሕ ዘለና ሓደ ቢግ ካምፓኒ ተረኺብካ ግን ኦልሬዲ ቻነል ኣለዎም። ክእቱኻ ኣይኮኑ፣ ኣይደልዩን እዮም። እወ። ካልኻ ዶ? ሕጂ ሓንቲ ረኺብና ኣለና ኣብ ዳላስ ዓባይ፣ ንሳ ሕራይ ኢላትና ኣላ። ሕጂ ከከፋፍሉ the whole states። ከምዚ ናይ መጨረሻ ሕቶ እዩ ትመስል ሲ፣ መሊሽካያ እንዲኻ ካብ መጀመርያ? ሪፍሬዝ ጌርካ እስኪ፣ ዋይ ኣባ ሻውል? The story, I don't know፣ ኩሉ ናይ ፍቕሪ እዩ፣ I think so። ኖስታልጂያ። እዚ እቲ ዕላል ተካልኻሉ ዘይንፈልጦ ማርኬት እዩ። ግን ምስ ተገብረ እቲ ዝረኸብናዮ ፊድባክ እዩ ሞር ኢንካሬጅ ዝገብረካ። ተካልኻሉ ብዙሕ ሰብ ገሊኦም ናስ ታሽም እኮ እያ፣ ታሽም ቢራስ ቢራ እዩ እኮ እዋ። ዝብሉ ሰባት ኣለዉ። ግን ታሽም ሻውልስ ከመይ ኢላ መፅያ? እዋ። ወላ ኣብ መንግስቲ ከማን ትሬድ ክንገብሮ ከለና they gave us so much problem። ምክንያቱ ናይ ኤርያ ስለ ዝኾነ ብኡ ገይሮምና እቶም ሎዌሮም ኣብኡ ዓብዩ ኣብኡ ተወሊዱ እንዳበሉ እዮም ታሽሙ ገይሮም ኣውፂኦማ። እምበር እቲ ታሽሙ ትሬድ ክቡኻ is very, very hard እዩ ነይሩ። ያ። ንሓደ ሓደ ግዜ ኣዝማሪኖ ገለ እዩ ትብል ሽዑ። ኣዝማሪኖ ግን ከምዚ ሱፐር ኣዝማሪኖ ወዲ ሻውል እዩ፣ ወደባ ሻውል እዩ። እዋ። ወደባ ሻውል። He knows all the intrigues፣ ኩሉ ነገራት ይፈልጥ። ሕጂ ንገዛ ርእሱ እቲ ኣባ ሻውል ናይ እንዳ ስዋታት ቦታታት እውን ነይሩ። ንኣብነት እንዳ በጠበጥ፣ እዋ። እንዳ ገለ ዝበሃል፣ ክሳብ ዝቐረባ እንዳ ጓል ካስማይ፣ እንዳ ስዋታት እውን ነይሩ። እዋ። ሕጂ ኣነ ጽቡቕ ሽም መሪጽካላ ነታ ቦታ፣ ሓበን እያ። ተደሪፉላ እዩ ኸዓ ኣባይ ኣባ ሻውል፣ ናይ ኣልኣሚን ደርፊ ኣሎ። ኣባይ ኣባ ሻውል ናይ፣ ኣይቱ። ኣባይ ኣባ ሻውል ናይ መን ሽሙ ኣሎ ናይ ብልዕሊ ኩሉ ኸዓ ሓንቲ ላ ውሪቲ፣ ድምፃዊት ክራር እንዳተፃወተት ትፃወት፣ ብሻት ንገዛ ርእሳ። ሄሮስ፣ ብዙሓት ሄሮስ ኣለዋ እታ ኣባ ሻውል፣ ብፀወታ ኩዕሶ፣ ብትምህርቲ፣ ብቃልሲ፣ ብብዙሕ መንገዲ። ከምዚ ሱፐር፣ ሱፐር ኣዝማሪኖ ዝበሃሉ ሲ ኣባ ሻውል እዮም። ጽቡቕ ሽም መሪጽካላ። ሻውል ብዙሕ እኮ እያ ዘሎ። ቀደም ወላ እቲ ግዜ ጥልያን ኣብኡ ተዝሓሰረ ብሕርካም ሽሮ ነይራ፣ ብሕርካም ድማ 15 ሳንቲም። ብ15 ሳንቲም ነይሩ። ኩሉ ናይ ታሽሙ ዝነበረ ኤርያ ስለ ዝኾነ ሲ ብዙሕ ኣለዋ። ኢለካ እኮ እታ ዕላሎም ተትርእዮም ሙሉእ መዓልቲ ሰሓቕ እዮም፣ ሳፖርት ዝገብሩ፣ ዘይረኣኻዮ ነገር ኢኻ ትርኢ። ንሕናን ኩሎም ደቂ ኣባሻውል፣ መኣስ ኢና ነዛ ሻውል ኣብ ኣባሻውል ንሰትያ? ንሳ እያ ዘላ። ሻውል ኣባሻውል ክትመጽያ ኣብዚ ናይ ላይሰንስ ሓቲትና ኣለና፣ ኤኒወይ ንመንግስቲ። መጀመርያ ከማን ካብዚ ኢና ክንወጽእ ሓሲብና ዘለና እንድሕር ፈቒዶም ማለት እዩ። ምኽንያቱ እቲ ፕሮሰስ ልድብ ቴክስ ታይም ድሓር ሕጂ እየ መጽየ ዝሓትት ዘለኹ፣ ቁርተይ ክጸንሕ ሓሲበ ኣለኹ። እንድሕር ኮይና ጽቡቕ እዩ። ምኽንያቱ እታ ሽም ብራንድ ናይዛ እያ። ዓዲ እያ፣ ብራንድ እያ። ካብዚ ወፂኣ ግን ኣፍሪካ ኢና ንብላ እሞ፣ ስለ ሕጂ ተሪኸ ኣብቲ ናይ ዲዛይን ኣብዚ ኣባ ንሕና ኣይነንብቦን ኢና። እወ። ንሕና ነንብቦ ኢና ኣባ። ጸዓዱ ግን ኣየንብቦን እዮም። ሕጂ ሻውል እዮም ዝብልዋ። እወ። ኤርትራውያን ከ እንታይ ንብላ? ኣባ ሻውል ንብላ። ኣባ ሻውል። እወ፣ ምኽንያቱ ሕጽር ስለ ትብል ነቶም ጸዓዱ ክሕዙ ኣባ ሻውል እቲ ኣክሰንት ብርትዖም። ሕጂ ሻውል እዚ ታሽሙ እዩ። ርሑስ ሓድሽ ዓመት። Thank you, thank you። ኣባ ሻውል፣ ኣባ ሻውል ምስ መጸት ቀዳማይ ክጋብዘካ እየ ባዕለይ። ሳብ ቀኒል። ትኸውን። Thank you፣ ብጣዕሚ ነታ ርሑስ ሓድሽ ዓመት። ዝገበርካኒ። ብጣዕሚ መስግን። Thank you, my brother.